ምስጋና ይብጻሓዮ እግዚኣብሔር ኣምላኽና። ሎሚ ቅዱስ ሩፋኤል ዓመታዊ በዓል ናይ ቅዱስ ሩፋኤል፣ መርሃ ጳጉሜን ከኣ ይበሃል። ናይ ዘበን ጳጉሜን ዘመነ ሉቃስ ስለ ዝኾነ 6 ጳጉሜን እዩ። ስለዚ ሓሙስ ቅዱስ ዮሃንስ ባሕቲ ናይ መስከረም ሓሙስ እዩ። ኩሉ ግዜ ኣብ 3 ዓመት፣ ኣብ 4 ዓመት፣ 4 ዓመት ካብ ሰዓታት ካብ ከኪሮስ ተባሂሉ እቲ ሓሙሽተ መዓልቲ ጳጉሜን ይወፅእ፣ እቲ ሻድሻይ መዓልቲ ድማ ኣብ 3 ዓመት ተባሂሉ ይወፅእ ማለት እዩ። ስለዚ ናይ ዘበን ጳጉሜን 6 እዩ። ዝመጽእ ዘበን ከኣ ዘበነ ዮሃንስ እዩ ማለት እዩ። ኩሉ ግዜ ኣብ ዘበን ሉቃስ እዩ 6 ጳጉሜን ዝኸውን መወዳእታ ማለት እዩ። ስለዚ ኣውደ ዓመትና ናይ ሎሚ ዘበን ሓሙስ እዩ። ንዓና ዝኸውን ኣውደ ዓመት ይግበረልና። ንዓና ዝኸውን ኣዋጅ ተኣዊጀልና። ሓሙስ ንግሆ እዩ ቅዳሴና ማለት እዩ። ብሩኽ ኣውደ ዓመት ይግበረልና። ሽዑ መጺና ኩላህና ንባረኽ፣ ኩላህና ንቐድስ፣ ኩላህና ንጸሊ። ሓድሽ ዓመት ሰላም ዘለዎ፣ ቅሳነት ዘለዎ ኮነልና። ኩላህና ኩሉ ጌርና እግዚኣብሔር ንጸውዓዮ፣ እግዚኣብሔር ከኣ ይስምዓና። እዚ ናይ ቅዱስ ሩፋኤል መዓልቲ ኸኣ ካብቶም ሸውዓተ ሊቃነ መላእክቲ ሳልሳይ ዝስራዕ ሚካኤል፣ ገብርኤል፣ ሩፋኤል ማለት እዩ። እዚ ሩፋኤል መልኣኽ ከኣ ብሓቂ ኣብ መጽሓፍ ቅዱስ ዋላ ኣብ ብሉይ ኪዳን ዝገበሮ መልእኽቲ ካብ እግዚኣብሔር ናይ መላእኽቲ ዝረድኦም፣ ዝሓለዎም፣ ዝተዛረቦ ቃል ኣብቲ መጽሓፈ ጦቢት ክንሪኦ ኢና። ግን ኣብዚ ዕለት ጳጉሜን መኾኒኡ ኸኣ ሃዋርያት እዚ ናይ ቅዱስ ሚካኤል ብ12 ሸምካዮ ብሕዳርን ብሰነን፣ ናይ ቅዱስ ገብርኤል ከኣ ብ19 ብታሕሳስ ሸምካዮ። እዚ ናይ ቅዱስ ሩፋኤል መዓልቲ ደኣ መዓስ እዩ ኢሎም ንጎይታ ኢየሱስ ክርስቶስ ኣብ ደብረ ዘይት ምስ ሓትዎ፣ ንቅዱስ ሩፋኤል ብቕጽበት መሲጡ ምጽኡ፣ ባዕልኻ ንገሮም፣ ነቲ ክብረ በዓል ከኣ ንውዕለሉ ኢሉ። እግዚኣብሔር ኣምላኽና ብቅዱስ ፍቓዱ ንቅዱስ ሩፋኤል ጸዊዑ፣ ነቶም ሃዋርያት ከኣ እምበኣረይ ኣብታ ንእሽተይ ወርሒ ጳጉሜን ትበሃል፣ ብ3 ጳጉሜን እዩ እግዚኣብሔር ዝሰመኒ ንዓይ። እግዚኣብሔር ቅዱስ ፍቓዱ ኸኣ ኮይኑ ኸኣ ናይ ገነት ሓላዊ ገይሩኒ፣ የርሑ ይዓጹ ብትእዛዝ እግዚኣብሔር ኣምላኸይ ተኣዚዘ፣ ዓቃቤ ገነት ተሰይመ፣ ነቶም ዝሓመሙ ናይ እንስሳ ኹን ናይ ሰብ ናይ ምውላድ ስልጣን ከኣ ሂቡኒ፣ ማህፀን ከፊት ከኣ እግዚኣብሔር ቅዱስ ፍቓዱ ኮይኑ ፈቒዱለይ። 23 ነገድ ከኣ፣ ነገድ መላእኽቲ ድማ ከመሓድር ኣዚዝኒ እግዚኣብሔር ኣምላኸይ። ኣብ ልዕሊ 23 ነገድ መላእኽቲ ሸይምኒ እግዚኣብሔር ኣምላኸይ ኢሉ ብትሕትና ኣብ ቅድሚ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ሰጊዱ ተንበርኪኹ እዚ ነቶም ሃዋርያት ነጊርዎም። እዞም ሃዋርያት ድማ በዚ ዝነገሮም ቅዱስ ሩፋኤል ብፍቓድ ጎይታናን ኣምላኽናን መድሓኒናን ኢየሱስ ክርስቶስ በዓሉ ብ3 ጳጉሜን ናይ ቅዱስ ሩፋኤል በዓል እግዚኣብሔር ዝሸሞ ስልጣን ዝሃቦ መዓርግ ዝሃቦ ስለ ዝኾነ ከዓ ኩሉ ግዜ እዚ በዓል እዚ ኣብ ሃገርና ይኹን ኣብ ወፃኢ ዝርከብ ህዝብና ኩሉ ግዜ ናይ ቅዱስ ሩፋኤል መዘከርታ ይገብር፣ በብተዓቕሙ ማለት እዩ፣ በብክእለቱ ስሙ ይፅውዕ ማለት እዩ። ስለዚ እዚ ኣብ 3 ጳጉሜን ምዃኑ ብኸምዚ ምኽንያት በዓሉ ዝገለፀሉ እግዚኣብሔር ኣምላኽና እዩ። ብዛዕባ ቅዱስ ሩፋኤል ዝገበሮ ነገራት ኣብዚ ንእሽተይ መጽሓፍ፣ መጽሓፍ ጦቢት ካብ ዝብል ከንብበልኩም እየ። ጦቢት ሓደ እስራኤላዊ ሰብ እዩ። ብስደት ግን ተሰዲዱ ይነብር ነይሩ። ኣብቲ ተሰዲዱ ክነብር ከሎ ግን ሕጊ እግዚኣብሔር ኣማሊኡ ዝኸይድ ሰብ እዩ። ሕጊ እግዚኣብሔር ኣማሊኡ እንድሕር ኮይኑ ሰብ ከዓ እግዚኣብሔር ብምንም ተኣምር ኣይገድፎን። ብምንም ተኣምር እግዚኣብሔር ሕጊ እግዚኣብሔር ኣማሊኡ ዝኸይድ ኮይኑ ኣይገድፎን። ሕጊ እግዚኣብሔር ዝጥሕስ እንተኾይኑ ግን ንግዚኡ ዋላ ከምቲ ነቢይ እግዚኣብሔር ርኢክዎ ለኃጥእ ዐቢበ ወተላዕለ ከመ አርዘ ሊባኖስ ከዊኖ ወሶበ እገብእ ኀባእክዎ ወኀሠሥኩ ወኢረከብኩ መካኖ ይብል ሄሮድስ። ንሓጢኣተኛ ከም ኣርዘ ሊባኖስ ተወንጪፉ ዓብዩ ርእየዮ። ክምለስ ከለኹ ግን ኣሰሩ ኣይረኸብክዎን ኢሎም። ስለዚ ሓጢኣተኛታት ነገስታት ነይሮም። ብዙሕ ዕብየት በዓል ናቡከደነጾር፣ በዓል ሄሮድስ ብዙሕ ዕብየት ገይሮም፣ ብዙሕ ስልጣነ ገይሮም። መወዳእትኦም ግን ጥፍኣት እዩ ማለት እዩ። ሕጊ እግዚኣብሔር ሒዙ ዝኸይድ ድሕሪ ኮይኑ ግን ጥፍኣት ዝበሃል ኣይረኽቦን እዩ። ስለዚ እዚ ጦቢት ዝበሃል ሰብ ጥፍኣት ከይረኽቦ ምእንቲ ምስ እግዚኣብሔር ብሕጊ ይኸይድ ነይሩ ማለት እዩ። ምስ እግዚኣብሔር ሕጊ ኣማሊኡ ይኸይድ ነይሩ። ስለዚ እቲ ሕጊ እግዚኣብሔር ኣማሊኡ ይኸይድ ነይሩ ከዓ እግዚኣብሔር ድማ በቶም መላእኽቲ ገይሩ ይረድኣና ምዃኑ ኣብዚ መጽሓፍ ክንሪኦ ኢና ማለት እዩ። መጽሓፍ ጦቢት ሰበይቱ ይኹን ንሱ ሕጊ እግዚኣብሔር ኣማሊኦም ብሕጊ እግዚኣብሔር ዝኸዱ ከም ዝነበሩ እሞ ቅዱስ ሩፋኤል ከዓ ከመይ ገይሩ ከም ዝረድኦም ክንርኢ ኢና ማለት እዩ። መጽሓፍ ጦቢት ምዕራፍ 1 ቁጽሪ 16። ጦቢት ዝተዛረቦ ሓደ ሓደ ጥቕስታት ክህበኩም እየ፣ ምኽንያቱ ወኩሉ ዘተጽሕፈ በተግሣጸ ዚኣነ ተጽሕፈ። ከመይ ገይሩ ሕጊ ኣማሊእዎ፣ ከመይ ገይራ ሰበይቱ ሕጊ ኣማሊኣቶ፣ ከመይ ገይሩ ጦብያ ወዱኸ እቲ ሕጊ ተኸቲልዎ ስዒብዎ። መጽሓፍ ጦቢት ምዕራፍ 1 ቁጽሪ 16። ሰናይ ብምግባር እድግፎ ነበርኩ፣ ንዝጠመዩ ካብ እንጌራይ፣ ንዝዓረቑ ካብ ክዳውንተይ መቒለ እህብ ነበርኩ። ሬሳ ሓደ ካብ ህዝበይ ካብ ቀጽሪ እታ ከተማ ንግዳም ተደርብዩ እንተረኣኹ፣ ብሕቡእ እቐብሮ ነበርኩ። ካብ እንጌርኡ ንድኻታት፣ ካብ ክዳውንቱ ንድኻታት፣ ዝሞተ ሰብ ከዓ ከምዚ ሎሚ ክብሪ ነበሮን፣ ከም እንስሳ በቲ ሽግር፣ በቲ ስደት ዝሞተ ሰብ ከዓ ዝቐብሮ ነበሮ። ንሱ ግን ዝረኣየ ወዲ ኣዳም እዩ፣ ብመልክዕ ኣምላኽ፣ ምስሊ ኣምላኽ ዝተፈጥረ ሰብ፣ ሰብኣይ ይኹን ሰበይቲ ሞይቱ ድሕሪ ጸኒሕዎ ይቐብር ነይሩ። ካብ ሰናይ ምግባር ካብ ዝገብሮ ዝነበረ ማለት እዩ። ምዕራፍ 2 ቁጽሪ 4፣ ስማዕ ዝወደይ፣ ንወዱ ክላበዎ ከሎ ማለት እዩ። ስማዕ ዝወደይ፣ ኪድ እሞ ካብዞም ኣብ ስደት ዝነብሩ ኣሕዋትና ኣይሁድ ሓደ ንትእዛዝ እግዚኣብሔር ዝግባእ ዝሕሉ ድኻ ሰብ ርኢኻ፣ ኣብዚ መኣዲ በዓልና ምሳና ምእንቲ ክሳተፍ ድማ ሒዝካዮ ምጻእ። ከይተመለስካ ምብላዕ ኣይጅምርን እየ በሎ። ነቲ ወዱ፣ ካብዞም ድኻታት ካብ ግዳም ዘለዉ ኣናዲኻ ኣምጺኻ፣ ኣብዛ በዓል ንገብራ ከየምጻእካ ምብላዕ ኣይጅምርን እየ ኢሉ፣ ስጋዕ ኣናድዩ ድኻታት ሒዙ ዝመጸሉ ከይበልዐ ይጽበ ነይሩ ማለት እዩ። ካብቲ ዝገብሮ ዝነበረ ሰናይ ተግባር፣ ካብቲ ንወዱ ኸዓ ዝምህሮን ዘርእዮን ዝነበረ ፍሉይ ተግባር ዝሓልፈሉ። ሰበይቱ ሓደ ግዜ ዓለባ ሰሪሓ ትሸይጥ ነይራ። ሕጂ እቲ ዝሸጠትሉ ሰብ ብሓቂ ተሓጒሱ፣ በቲ ዝሰፈየቶ፣ በቲ ዝኣለመቶ ተሓጒሱ ሓደ መሓዝ ሂብዋ። ጦቢት፣ እዚ ከመይ ጌርኪ ኣምጺእክዮ ኢሉ ምስ ሰበይቱ ተባኢሱ። ዝሰረቕክዮ ድዩ? ቀልጢፍኪ ናብ ወኑ ምለስዮ። ዝተሰርቀ መግቢ ምብላዕ ቅኑዕ ኣይኮነን ኢልዋ። ሂብዋ እዩ ሰብ። ብሓቂ ሂብዋ እዩ። እሱ ግን ከመይ ጌርኪ ጤል ኣምጺእኺ ገንዘብ ድምኺ ዝተሰርቀ ገንዘብ ምብላዕ ሓራም እዩ፣ ነውሪ እዩ፣ ምለስዮ ናብ ወኑ ኢልዋ። ኣታ ወደይ ሂብኒ እምበር ኣነ ሰብ ኣይክእልን እየ፣ ምሳኻ ዝነብር እንድየ፣ ትፈልጠኒ እንዲኻ ኢላ ናብቲ ሰብ ከይዳ መሊሳ ተመሊሳ ኣረጋጊጹ ዝሃባ ምዃኑ ምስ ፈለጠ በሊዑ ማለት እዩ። ስለዚ ገንዘብ ሓራም ከዓ ኣይበልዕን ነይሩ ማለት እዩ። ምዕራፍ 4፣ ንጦብያ ወዱ ጸዊዑ ዝዛረቦ፣ ምስ ሞትኩ ብግቡእ ቅበረኒ፣ ነዴኻ ኣኽብራ፣ ብህይወት ክሳዕ ዘለኻ ድማ፣ ክሳዕ ዘላ ድማ ነብያ፣ ዘሐጉስ ዘበለ ኩሉ ግበረላ፣ ብገለ ነገር ከኣ ኣይተጉህያ። ኣብ ማህጸና ከለኻ ምእንታኻ ክትብል ብዙሕ ከም ዝተሳቐየት ዘክር፣ ምስ ሞተት ድማ ምሳይ ኣብ ሓደ መቓብር ቅበራ። ርኢኹም፣ ኣነ ቅድሚ ክመውት እየ፣ ነዴኻ ግን ድሕረይ ተኻናኸና፣ ሓልዋ፣ ኣኽብራ። ኣቦኻን ኣዴኻን ኣኽብር ካብ ዝብል ትእዛዝ ሒዙ ማለት እዩ። ስለዚ እዚ ኣቦኻን ኣዴኻን ኣኽብር ማለት ትእዛዝ እግዚኣብሔር ስለ ዝኾነ ማለት እዩ። ይላበዎ ኣሎ። እግዚኣብሔር ገጹ ከይከልኣካ ንድኻ ገጽካ ኣይትርኣዮ። ወደየ፣ ክትምጽውት ከለኻ ከም ብዝሒ ሃብትኻ ሃብ። ብዙሕ ሃብቲ እንተ ኣልዩካ ክትምጽውት ከለኻ ኣብዚሕኻ ምጽውት። ሃብትኻ ቁሩብ እንተ ደኣ ኮይንካ ካብቲ ዘሎካ ሃብ። ካብ ምጽዋት ግና ዓዲ ኣይትውዓል። እዚ ከም ዝተዓቑረ ገንዘብ ኮይኑ ክጠቕመካ እዩ። ብግዜ ጸበባኻ ዓስቢ ክትረክብ ኢኻ። ንድኻታት ምጽዋት ምሃብ ካብ ጸልማት ዝኾነ ዓዲ ምውታን የድሕነካ። ነቶም ምጽዋት ዝህቡ ልዑል እግዚኣብሔር ዘሐጉስ ብቑዕ መባእ የቕርቡ ይቕበለሎም። ስለዚ ነዊሕ ስለ ዝኾነ እቲ ንወዱ ዝላበዎ፣ እቲ ንወዱ ዝነግሮ፣ እቲ ንወዱ ዝምህሮ ብዙሕ ስለ ዝኾነ ባዕልኻትኩም ኣብ መጽሓፍ ጦቢት ኣንብብዎ። ብድሕሪ እዚ ሩፋኤል መልኣኽ ይጽሊ ስለ ዝነበረ፣ ጦቢት ሳራ ጓል ሮጉኤል ከኣ ትጽሊ ስለ ዝነበረት፣ በቲ ዝነበራ ሕማም፣ በቲ ዝነበራ ሽግር ኣምሪራ፣ እታ ሰራሕተኛ ናታ ሳራ ጓል ሮጉኤል ሰማንድዮስ ዝተባህለ ጸራዬ ሰናያት ክትምርዖ ከላ፣ ምስ ተመርዓወት ነቲ መንእሰይ ይሓሞ፣ ይመውት። መልክዐኛ ስለ ዝነበረት ከኣ ይምርዓውዋ። ሸውዓተ ግዜ ተመርዕያ፣ ሸውዓቲኦም እቶም መንእሰያት ብስጋ ከይተራኸብዋ ከለዉ ሞይቶም። ሕጂ እታ ሰራሕተኛ፣ ብዙሓት ሰራሕተኛ ነይሮም፣ እንዳ ራጉኤል ሃብታማት እዮም። ኣንቲ ቀታሊ ሰብኡታ ደድሕሪኦም ሰዓብ፣ እንታይ ግበሪ ትብሊ ኣለኺ ኢላ ተዛሪባታ። ኣምሪራ ሽዑ ጸልያ። እግዚኣብሔር ኣምላኸይ፣ እንድሕሪ ከምዚ ኮይኑ ህይወተይ ንዓይ ውሰደኒ ኢላ ጸልያ። ኣቦና ጦቢት ድማ ይጽሊ ነይሩ። ነዚ ጸሎቶም መን ሰሚዕዎ? እግዚኣብሔር። እግዚኣብሔር ምስ ሰምዖም ንመን ክልእኸሎም ኢሉ? ንቅዱስ ሩፋኤል ማለት እዩ። ሽዑ ጦብያ መንገዲ ምያዝ ፈልጥ፣ መንገዲ ክኾኖ ዝኽእል ሰብ ክደሊ ወጸ። ካብታ ገዛ ውጽእ ምስ በለ ኸኣ ምስ ሩፋኤል መልኣኽ ተጓነፎ። ጦብያ ግና ሩፋኤል መልኣኽ እግዚኣብሔር ከም ዝነበረ ኣይፈልጥን። ስለዚ ካበይ ከም ዝኾነ ሓደ ሩፋኤል ከኣ ሓደ ካብ ንቕድሚት ዝበለ ኣዝማሪ ከኣ እስራኤላዊ እየ በሎ። ሩፋኤል ከኣ ኣብኡ እፈልጦ እየ፣ ኣብኡ ብዙሕ ግዜ ተቐሚጠ ነይረ፣ ንምግርታቱ እፈልጦ እየ። ጋብኤል ዝበሃል ዘለና ነበርኩ ካብ ኬብታ ምተለማ። ሕጂ እቲ ብኡ ኣብቲ ጋብኤል ዝበሃል ሰብ፣ እዚ ኩሉ ንሰርሖ ንሕና ካብ መጽሓፍ ቅዱስ መሰረት፣ ካብቶም ወለድና፣ ካብቶም ጻድቃን መሰረት ደኣ እምበር፣ ብናህና ሓሳብ፣ ብናህና ድሌት ዘይተንፈልና። ንጋብኤል ገንዘብ ኣለቂሕዎ ነይሩ። ከለቅሖ ከሎ፣ ከቐምጠሉ ከሎ፣ ብጽሑፍ ገይሮም ተፈራሪሞም። እቲ ኣቐማጢ ጽሑፍ ሒዙ፣ እቲ ደሃቢ ድማ ጽሑፍ ሒዙ። ናብ ስደት ምስ ከደ ጦብያ፣ 20 ዓመት ኮይኑ፣ ደኺሙ፣ ሸምጊሉ፣ ዓይኑ ዓዊሩ፣ እምበኣር ዝወደይ፣ ሕጂ ገንዘብና ይውዳእ ኣሎ እሞ፣ ካብ ጋብኤል ኬድካ እቲ ገንዘብ ዘቐመጥኩሉ ሃበኒ በሎ። መዓስ ኢኻ ኢልካዮ? 20 ዓመት ከይዱ። ዋይ፣ ኣንታ እኮ ድሕሪ 20 ዓመት ናይ ሕጂ እሞ እንታይ ከኣ መን ኢልዎ? ጽሑፍ ኣለና፣ ዝወደይ ውዕል ኣለና። እሱ ኸኣ ካብቶም ንእግዚኣብሔር ዘፍርሑ ሰባት እዩ። ዝሰርቕ ኣይኮነን፣ ዝጠልም ኣይኮነን፣ ዝኽሕድ ኣይኮነን። ዝወደይ እዛ ጽሑፍ ሒዝካ ትኸይድ፣ ብግን ዘካይደካ ሰብ ኣናዲ ኢልዎ። ንግዳም ምስ ወጸ ሽዑ እግዚኣብሔር ጸሎቶም ሰሚዑ ንቅዱስ ሩፋኤል እግዚኣብሔር ከም ሰብ ገይሩ ሰዲዱ። ልክዕ ከማና። ኣታ ሓወይ፣ ይሂ መገዲ ካብ ቲመና ትፈልጦ ዶ? እፈልጦ። እሞ ሰብ ኣናዲንሲ ንዓና ኢሉ ወሲድዎ። ሩፋኤል ከኣ ናብ ጦብያ ከይዱ፣ መን ኢኻ ንስኻ? ኣነ ኣዛርያ ይበሃል። ካብዚ ከምዚ ዝኣመሰለ ዓሌት ናትኩም ነገድ እየ ኢልዎ ቅዱስ ሩፋኤል። ኦ፣ ጽቡቕ ዝሓወይ፣ እሞ ናብ ከንቲባና ኬድካ ካብ ጋብኤል ከም ዝብል ክትሰምዖ ኢሉ ሒዝዎ ክኸይድ፣ ምስኡ ሒዝዎ ኸይዱ። ድሕሪኡ ኣበይ ኣትዮም? ኣብ እንዳ ራጉኤል ኣትዮም፣ ኣብታ ትጽሊ፣ ኣብታ ትብኪ ዝነበረት ማለት እዩ። ኣብ እንዳ ራጉኤል ክኸዱ ከለዉ፣ ኣብቲ ባሕሪ ናክሶስ ኢሎም ምስ ከዱ፣ ዓሳ ሒዙ ማለት እዩ። ዓሳ ምስ ሓዘ፣ ነቲ ዓሳ ሒዙ ወሲድዎ። እምበኣር ከብዱን እቲ ልቡን ኣብ ሳንጣ ቁጸሮ ኢልዎ። ጠቢሶም በሊዖም፣ እታ ከብድን እታ ልብን ኣብ ሳንጣ ቆጺሩ፣ ኣብ እንዳ ራጉኤል ምስ ኣተዉ፣ ሳራ ኣብኡ ጸኒሓቶም ምስ ረኣያ፣ ጦቢት፣ "ዋ፣ እዚኣ ክምርዓዋ እየ" ኢሉ። ሕራይ ተመርዓዋ። "ወዲ መን ኢኻ?" "ኣነ ከምዚ ኢለ ወዲ ጦብያ እየ፣ ከምዚ ኢለ ወዲ ጦቢት እየ፣ ጦብያ እበሃል፣ ከምዚ ኢለ." "ኦ፣ ካብቶም ስድራ ቤትና እንድዮም እዞም ሕያዋይ፣ ከመይ ኣሎ ኣቦኻ?" ከምዚ ኢሉ፣ ከምዚ ኢሉ፣ ደሓን ኢሉ። ድሕሪኡ ቅዱስ ሩፋኤል እንታይ ኢልዎ? እዚ ከብዲ ንሰይጣን ዝሓዞ ሰብ ኣብ ሓዊ ኣእቲኻ ትዓጥሮ እሞ እቲ ሰይጣን ይወጽእ። እዚ ልቢ ድማ ንዓይኑ ዝሓመመ ሰብ ትለኽዮ እሞ ካብቲ ሓሞት ጌርካ ትለኽዮ እሞ ዓይኑ ይሓዊ ኢሉ ነጊርዎ ነይሩ። ድሕሪኡ ኣብ እንዳ ራጉኤል ጻላት ጸሎታ ሰሚዑ ንሳራ መርዓ ኮይኑ ምስ ተመርዓወ ኮይኖም ማለት እዩ። መርዓ ምስ ኮነ ኣብቲ ገዛ ምስ ኣተዎም ከምታ ዝበሎ ገይሩ ምስ ዓጠራ እቲ ሰማንድዮስ ሸውዓተ ግዜ ሰብኡታ ዝቐተለላ ወፂኡ። ቅዱስ ሩፋኤል ከዓ ስጋዕ ግብፂ ኣሳጒጉ ኣሲርዎ ኢዱ እግሪ ማለት እዩ። ስለዚ እቲ ዝገብሮ ዝነበረ ንሳራ ከምዚ ገይሩ ረዲእዋ፣ ካብቲ ጋኔን ኣሕውይዋ ማለት እዩ። ንጦቢት ድማ መሪሑ ናብኡ ወሲድዎ ማለት እዩ። ከሕፅረልኩም ኣብቲ መወዳእቱ እቲ ዝገበሮ ነገር ማለት እዩ። ራጉኤል ውዕል መወስቦ ክፅሕፈሉ ዝተፃሕፈ ብራና ከም ፅሩ ሰበይቱ ሓተታ። ሕጂ ሪኢኹም፣ እዚ ኣብ መርዓ ዝግበር ውዕል ብባህሊ ይኮነ። እዚ ፅሑፍ ገይሮም መርዓ ተፋረሙ ብባህሊ ይኮነ። በዚ ካብ ሕጊ እግዚኣብሔር ዝተወርሰ ማለት እዩ። ብራና ኣብዚ ኣፋሪሞም ክልቲኦም። ንጦብያን ንሳራን ኣፋሪሞም ሰብኣይ ሰበይቲ ምዃኖም በዓል ክነብሩ ምዃኖም፣ ቃል ኪዳን ክነብሩ ምዃኖም። ስለዚ ብኸምዚ ምኽንያት እቲ ቃል ኪዳን ፈጺሙሎም ማለት እዩ። ሕጂ እሶም ከሕጽረልኩም ነዊሕ ስለ ዝኾነ ባዕላትኩም ተንብቡ ኢኹም። መርዓ ኮይኑ እቲ ገንዘብ ኣምጺኦሞ መሰነይታ ገይሩ ማለት እዩ። እቲ ዝተገብረ ነገር ኩሉ ተወዲኡ እምበኣር ናብ ስድራይ ክኸይድ ኣፋንወኒ ኢልዎም። ሕጂ እሞ ኣብዚ ሕጽረት ከይበልካ ኢልዎ፣ ስድራይ ይሻቐሉ እዮም ዘለዉ፣ ኣቦይ ዓይኒ ዓዊሩ፣ ኣደይ ከኣ ትሻቐል እያ ዘላ ኢልዋ። እታ ኣዲኡ እንዳወጸት ወደይ ጠፊኡ ኢላ ሙሉእ መዓልቲ ክትበኪ ትውዕል ነይራ። እዚ ሕጂ ናይ ኣዴታት ለውሃት ካብ ጥንቲ ዝነበረ እዩ። እንዳተቐልቀለት ወደይ ጠፊኡ ኢላ፣ ኣንቲ ሰብኣይ ድማ ኣንቲ ክመጽእ እዩ ደሓን፣ እንታይ ከም ዝረኸቦ እሞ እንታይ ትፈልጢ? ጠፊኡ ወደይ መይቱ እዩ፣ ዝሓደ ወደይ መይቱ እዩ፣ ውላደይ መይቱ ትብል ነይራ፣ ግን እሱ ኸኣ የጸናንዓ ነይሩ። ስለዚ ቅዱስ ሩፋኤል ሪኢኹም ከምዚ ገይሩ ናብቲ ገንዘብ ንሱ ከይዱ ኣምጺኡ ንሳራ ተመርዕዩ ሒዝዋ ናብ ስድርኡ ተመሊሱ ማለት እዩ። ናብ ስድርኡ ክምለስ ከሎ እቲ ዝበሎ ቅዱስ ሩፋኤል ብሸይ ገበሩ 12 ሰጊደ ማለት እዩ። ሽዑ ሩፋኤል ንክልቲኦም ኣግላ ኣቢሉ ተዛረቦም። ምናልባት ኣዴታት ወይ ኣቦታት ንደቅና ክንብሎም ዝግብኣና፣ እቶም ራጉኤልን ኤድናን እዮም ዝበሃሉ፣ ዲያና ንሳራ። ሳራ ምስ ተመርዓወ ምዕራፍ 10 ቁጽሪ 12፣ ንሳራ ጓሉ ድማ ሰዓማ፣ ጓለየ፣ ንሓሙኽን ንሓማትክን ኣኽብርዮም። ከመይ ልክዕ ከምቶም ኣብዛ ዓለም እዚኣ ዘምጽኡልኪ ወለድኺ ስድራኺ ማለት ንሳቶም እዮም ኢሎም ሪኢኹም። እቶም ወለዳ ንሕና ወሊድናኪ፣ ሕጂ ግን ናብቲ ዝሃብናኪ ሰብኣይ ኣቦኽን ኣዴኽን ንሳቶም እዮም እሞ፣ ነቦኺ፣ ንሓሙኺ፣ ንሓማትኪ ኣኽብርዮም፣ ተኣዘዝዮም ኢሎም መሪቖም ሰዲዶማ ማለት እዩ። ሕጂ ግን እንታይ ኢላትኪ፣ እንታይ ኢልኪ እዩ ኮይኑ እቲ ግዜ ማለት እዩ። ሓሙኽን ድዩ ሓማትክን ድያ ከማይ ከም ኣቦኺ ረእዩ። ተሪፉ እዩ ሕጂ። እታ ጓለይ፣ እታ ጓለይ በዚሑ ዘለና እታ ጓለይ፣ እታ ጓለይ፣ እቲ ወደይ በዚሕና ኣለና እምበር፣ ካባና ከይድኪ ናብኡ፣ እታ ለዋስ እኳ። ስለዚ ኣቦኽን ኣዴኹም ሰብ ስለ ዝኾኑ፣ ኣኽብርዮም፣ ተኣዘዝዮም ኢሎም ተናጊሮም። ስለዚ ንውላድና ኣብ ክትምርዖ ከላ፣ ንስድራኣ ክትእዘዝ ከም ዘለዋ፣ ከምዞም ራጉኤልን ኤድናን ክንመክር ይግባኣና፣ ክንምዕድ ይግባኣና ማለት እዩ። ስለዚ እቲ ከምዚ ገይሮም ምስ ከዱ ማለት እዩ። ጦብያ ድማ ዓይኒ ሓሙ ዓዊሩ ምስ ነበረ፣ በቲ ዝሃቦ ፈውሲ ገይሩ ዓይኑ ረኺብዎ ሓውዩ። ሽዑ ሩፋኤል ክኸይድ ደልዩ፣ ዓስቡ ክውዕል ይኸይዱ። ምዕራፍ 12 ቁጽሪ 6፣ ሽዑ ሩፋኤል ንክልቲኦም ኣግላ ኣቢሉ ተዛረቦም፣ ንእግዚኣብሔር ወድስዎ፣ በቲ ዝገበረልኩም ኩሉ ኸኣ ኣመስግንዎ። ንእግዚኣብሔር በቲ ዝገበረልኩም ኩሉ ሰናይ ኣብ ቅድሚ ኩሎም ፍጥረታት ኣመስግንዎ። እናኣመስገንኩም ብመዝሙር እናወደስኩም ሞሳ ምለሱሉ። እወ፣ ንምምስጋኑ ኣይትሃከዩ። ንእግዚኣብሔር በቲ ዝገበረልኩም ኣብ ቅድሚ ኩሉ ሰብ ኣኽብርዎ፣ ተግባራቱውን ኣዘንትዉ። ንንጉስ ምስጢር ክትሕልወሉ ጽቡቕ እዩ። እግዚኣብሔር ዝገበሮ ግና ኩሎም ምእንቲ ከኽብርዎ፣ ኩሎም ምእንቲ ከኽብርዎ፣ ከመስግንዎ፣ ኣብ ኩሉ ክእወጅ፣ ብኹሉ ክፍለጥ እዩ ዝግባእ። ጽቡቕ ግበሩ እሞ ክፉእ ዘበለ ኣይክበጽሓኩምን እዩ። ብጾም ዝተሰነየ ጸሎትን ብቕንዕና ካብ ዝረኸብካዮ ምጽዋት ጽቡቕ እዩ። ካብቲ ብዓመጻ ዝረኸብካዮ ብዙሕ፣ እቲ ብቕንዕና ዝረኸብካዮ ሕድገት ይበልጽ። ወርቂ ካብ ምእካብ ምጽዋት ምሃብ ይበልጽ። እዚ ልግሲ እዚ ካብ ሞት የድሕነካ እዩ፣ ንኹሉ ሓጢኣትካ ኸኣ ክሓጽበልካ እዩ። እቶም ንድኻታት ምጽዋት ዝህቡ ምሉእ ህይወት ክረኽቡ እዮም። ጦቢት ከኣ፣ ንስኻን ሳራን ምስ ጸሎትኩም ናብ ቅድሚ ልዑል እግዚኣብሔር ዘቕረብክዎ ኣነ እየ። ነዚኣ እየ ዝኹሉ ክዛረበኩም ውዒለ፣ ነዛ ጥቕሲ እዚኣ ምእንታን ክትሕዝዋ ኢለ እየ። ኣብቲ መወዳእትኡ እቲ መእሰሪኡ ክትሕዝዎ ምእንቲ ቅዱስ ሩፋኤል ዝተዛረበ ዘሎ እዩ። ጦቢት፣ ንስኻን ሳራን ምስ ጸለኹም ጸሎትኩም ናብ ቅድሚ ልዑል እግዚኣብሔር ዘቕረብክዎ ኣነ እየ ነይረ። ምዉታት ኣብ ዝቐበርክዎ እዋን እውን ኩሉ ግዜ ምሳኻ ነበርኩ። ኣነ ካብቶም ጸሎት ቅዱሳን ዘዕርጉ፣ ኣብ ቅድሚ ግርማ እግዚኣብሔር ከገልግሉ ደው ዝብሉ ሸውዓተ ቅዱሳን መላእኽቲ ሓደ ዝኾንኩ ሩፋኤል መልኣኽ እየ። ጸሎትና ናብ እግዚኣብሔር ዘዕርጉልና እቶም ቅዱሳን መላእኽቲ እዮም። ክንርድኦ ዝግባኣና ማለት እዩ። ሚካኤል፣ ገብርኤል፣ ሩፋኤል፣ ኡራኤል፣ ኣፍኒን፣ ራጉኤል፣ ሳሙኤል። እዞም ሸውዓተ ሊቃነ መላእኽቲ ናይ ኩሎም ቅዱሳን ጸሎት ናብ እግዚኣብሔር ዘዕርጉ። እንታይ ኢሉ? ምስቶም ሸውዓተ ኮይነ ኣነ ካብቶም ቅዱሳን ጸሎት ቅዱሳን ዘዕርጉ ኣብ ቅድሚ ግርማ እግዚኣብሔር ከገልግሉ ደው ዝብሉ ሸውዓተ ቅዱሳን መላእክቲ ሓደ ኮንኩ ሩፋኤል መልኣኽ እየ። ስለዚ መልኣኽ እንታይ ይገብር? እንታይ ይገብርና መልኣኽ ዝብሎ ኣብ ዘመንና ትሪእዎም ኣለዉ። መልኣኽ ገብር ምዃኑ ግን ባዕሉ ቅዱስ ሩፋኤል ተዛሪቡ። እዞም ሸውዓተ መላእኽቲ ኣብ ቅድሚ ጎይታ ደው ኢሎም ዘገልግሉ ጸሎት ቅዱሳን ዘዕርጉ ምዃኖም ባዕሉ ኢኹም ነጊርዎ። ኣነ ሩፋኤል እየ ማለት እዩ። ስለዚ እቲ መላእኽቲ ኣዕርጉልና፣ ጸልዩልና ናብ እግዚኣብሔር እሞ ካብዚ መሰረት ምግባር ቤተክርስትያን እዩ። ካብዚ መሰረት ምግባር እዩ። ግን ነዚ ኣየንብብዎን እዮም ኢሎም መናፍቃን ኢኹም። መላእኽቲ እንታይ ይገብር፣ መላእኽቲ እንታይ ይገብር፣ ቅዱሳን እንታይ ይገብሩ፣ ጻድቃን እንታይ ይገብሩ እናበሉ ህዝቢ የታልሉ፣ ህዝቢ ይፈላልዩ፣ ህዝቢ ፋሕፋሕ የብሉ፣ ህዝቢ የናውጹ። ኣቦ ምስ ወዱ፣ ኣደ ምስ ጓላ፣ ሓው ምስ ሓዉ፣ ብምሉኡ ስድራ ቤት፣ ብምሉኡ ስድራ ቤት ፋሕፋሕ ኣቢሎም ኣበታቲኖም ማለት እዩ። ስለዚ ነዚ ጸኒዕና ናይ እግዚኣብሔር ሕጊ ተኸቲልና ክንስዕብ፣ ነቲ ቅዱስ መጽሓፍ ዝብሎ ኸዓ ክንክተል። ኣምልኾ ንእግዚኣብሔር እዩ። እዚኦም ግን ኣገልገልቲ ጸሎትና ዘዕርጉልና ስለ ዝኾኑ ኣዕርጉልና ጸሎትና ናብ እግዚኣብሔር ብሎም። ካብዚ መሰረት ምግባር ማለት እዩ። ካብ መጽሓፍ ቅዱስ መሰረት ምግባር ማለት እዩ። ክበልዕን ክሰትን ዝለኣኹኒ እኳ እንተመሰለኩም፣ ራእይ ኢኹም ትርእዩ ዝነበርኩም እምበር፣ ዝበላዕዎ ዝሰትይዎ ነገር የብለይን። ምኽንያቱ ደቂቃን መላእኽትን ኣይበልዑን ኣይሰትዩን እዮም። ግን ስጋ ዝለበሰ መሲሉ፣ ሰብ መሲሉ ከም ዝበልዕ ከም ዝሰቲ ኮይኑ ይርእይዎ ነይሮም ማለት እዩ። ስለዚ እቲ ናይ መላእኽቲ ጉዳይ ኣጸቢቕና ክንሪኦ፣ ከነጽንዖ፣ ክንርድኦ ምእንቲ፣ እቲ ናይ ሩፋኤል መልኣኽ ባዕሉ ዝተዛረቦ፣ ባዕሉ ዝገበሮ፣ ባዕሉ ዝሰርሖ፣ ንሳራ ካብቲ ጋኔን ዘድሓና፣ ንጦቢት ዓይኒ ዓዊሩ ዝነበረ ዘድሓኖ፣ እቲ ኩሉ ነገር ዝገበረሎም ካብ እግዚኣብሔር ተላኢኸ እዩ። ካብ እግዚኣብሔር ተላኢኸ እዩ። ስለዚ መላእኽቲ ናይ እግዚኣብሔር ልኡኻት ኮይኖም ንዓና ዝሕልዉ፣ ንዓና ዘድሕኑ፣ ንዓና ዝረድኡ ስለ ዝኾኑ፣ ነዚ ተጠንቂቕና ንሕዞ፣ ክንርድኦ፣ ክነስተውዕሎ ይግባኣና። ስለዚ እግዚኣብሔር ኣምላኽና ከምቲ ንሳራ ዝሓለዋ ዝረድኣ ይርድኣና፣ ካብቲ ዝጻባእ ዝነበረ ጋኔን ዘውጽኣላ፣ ከምቲ ንጦቢት ካብ ሕማም ዓይኒ ቁርን ዝፈወሶ ይፈውሰና። ስለዚ እዚ ንሕና ሒዝና እንድሕር ኬድና፣ እዚ ንሕና ተኸቲልና እንድሕር ኬድና፣ ከምቲ ስርዓት ናይ ቤተክርስትያንና፣ ከም ስርዓት ናይ ሃይማኖትና፣ ከም ስርዓት ናይ ኣቦታትና ንጓዓዝ ኣለና ማለት እዩ። እንተ ደኣ ካብኡ ወጺእና፣ እንተ ደኣ ካብኡ ዘንቢልና ግን ካብ ሕጊ እግዚኣብሔር ንወጽእ ኣለና ማለት እዩ። ካብ ሕጊ እግዚኣብሔር ንወጽእ ኣለና ማለት እዩ። ስለዚ እቲ ዝተጻሕፈ ኩሉ ንዓና ንምምሃር እዩ ተጻሒፉ። ስለዚ ኣብ እግዚኣብሔር ኣምላኽና ምኽታል ደኣ እምበር ብሰባት ክንጓዓዝ ኣይግባኣናን እዩ። ብሰባት ክንታለል ኣይግባኣናን እዩ። ሰባት ንህዝቢ ብሃይማኖት ኣምሲሎም፣ ብጳጳሳት ኣምሲሎም ክጎጃጅምዎ ኣለዉ። ፋሕፋሕ ኣብልዎ ኣለዉ። መንግስተ ሰማያት ብኸምኡ ኣይትእቶን እያ። መንግስተ ሰማያት ብኸምኡ ኣይትእቶን እያ። እንታይ ደኣ? እቲ ዝምልከተካ ጉዳይ ጌርካ ምኻድ መንግስተ ሰማያት ትእቶ። ኣብ ዘይስራሕካ ክትኣቱ ከለኻ እግዚኣብሔር ሓጢኣት ኢኻ ትሰርሕ። ዘይምልከተካ ክትዛረብ ከለኻ ሓጢኣት ኢኻ ትሰርሕ። ስለዚ እዚ ንህዝብና ወሪድዎ ዘሎ ነገር ጸሎት ጌርና ንሕና እቲ ዝምልከተና ጉዳይ ጥራይ። ዝምልከተና ንዓና እንታይ እዩ? ሕጊ እግዚኣብሔር ምምላእ ጥራይ ዝምልከተና። ካልእ ወላ ሓንቲ ዘድልየና ጉዳይ የለን። ሕጊ እግዚኣብሔር ኣማሊእካ እንድሕር ኬድካ ነብስኻ ተድሕን ማለት እዩ። እንድሕር ንሓውኻ ትጸርፍ፣ ንሓውኻ ትናሹ፣ ንሓውኻ ተቃልል ኮንካ ግን ሕጊ እግዚኣብሔር ትጥሕስ ስለ ዘለኻ ዘይበልካ መንግስተ ሰማያት ክትኣቱ ኣይትኽእልን ኢኻ። ብኣኻ ኣይትእቶን እያ መንግስተ ሰማያት። እንድሕሪ ሓደ ሰብ ንሓደ ሰብ ዝንዕቆ ኮይኑ ሲ መንግስተ ሰማያት ክኣቱ ይኽእል እዩ፣ ሓሶት እዩ። ዋላ መጽሓፍ ቅዱስ ካብ መጀመርታ ስጋዕ መወዳእታ 81 ይፍለጥ። ክገብሮ ዝግብኦ ነብሱ መጀመርያ ዝገብር። ንሰብ እንዳጋገየ፣ ካብ ሕጊ እግዚኣብሔር እንዳውፀአ፣ ምስ ሓዉ እንዳፈላለየ፣ ምስ ሓፍቱ እንዳፈላለየ፣ ብሃይማኖት መስሪቱ ካልእ ጉጅለ ፈጢሩ፣ ስድራ ቤት ራብዓ እንዳበለስ መንግስተ ሰማያት ክኣቱ ይክእል እዚ። መጀመርያ ሓደ ሰብ ነብሱ ሕጊ እግዚኣብሔር ዝማሃር። ነብሱ ሕጊ እግዚኣብሔር ዝማሃር ሽዑ፣ እቲ ዝኾኖ መንገዲ ሪኡ ከዓ ድሕሪኡ ይስዕቦ ማለት እዩ። ስለዚ እዚ እቲ ኣነ ዝላበወኩም ክንገብሮ ዝግባኣና ፈሊጥና ንግበር። ኣብ ዘይጉዳይና፣ ኣብ ዘይምልከተና፣ ኣብ ዘይስራሕና ኣይንእቶ። ሓጢኣት እንተገይሩ ቀሺ ዓንኬል ዝሕተተሉ ባዕሉ እዩ። ቀሺ ዓንኬል ሓጢኣት እንተገይሩሲ ዝሕተተሉ ባዕሉ እዩ። ኣብ ፍርዲ ዝቐርበሉ ባዕሉ ቀሺ ዓንኬል። ጽቡቕ እንተገይሩ ከዓ ዝሕተተሉ ባዕሉ እዩ። ስለዚ ብዛዕባ ዝኾነ ሰብ ጳጳስ ይኹን ቀሺ ይኹን ቆሞስ ይኹን እዚ ኩሉ ዝግበር ዘሎ ካብ ሕጊ ወፃኢ፣ ካብ ሓቂ ዝረሓቐ እዩ። ካብ ሓቂ ዝረሓቐ እዩ። ኣይትታለሉ እብለኩም ኣለኹ። ኣይትዓሽዉ እብለኩም ኣለኹ። ብኸምኡ መንግስተ መንግስተ ሰማያት ትኣትዉ ትብሉ። መንግስተ ሰማያት ትኣትዉ ኣለኹም ክትገብርዎ ዝግባኣኩም። ክትጾሙ፣ ክትጸሙ፣ ክትጽልዩ፣ ክትሰግዱ፣ ክትቆርቡ፣ ክትንስሑ፣ እዚኣ ጥራሕ ክትእትዉ ትኽእል። እዚ እቲ ዘይምልከቶ ዝግበር ክሕተት እዩ። እቲ ዘይሰርሑ ዝግበር ክስራሕ እዩ። ክሕተት እዩ ባዕሉ። ኣብ ዘይምልከተካ ግን ምእታው ጽቡቕ ኣይኮነን። ስለዚ እዚ እትላበወኩም እንታን ኣብ ዘይጉዳይ ንኽንኣቱ ትሪእዎ ኣለኹም ሎሚ ፈኲስ ዘመን ስለ ዝኾነ ብኢንተርነት፣ ፌስቡክ ዘድልየካን ዘየድልየካን ምዝራብ፣ ዘድልየካን ዘየድልየካን ምስራሕ፣ ክንዲ ኣነ መን እየ? ምስ እግዚኣብሔር ኣምላኸይሲ በየን እየ ዝራኸብ? ምስ እግዚኣብሔር ኣምላኸይሲ ከመይ ገይረ እየ ዝተዓረቕ? እዚ ሓጢኣት እዚ ተሸኪመ ኣብ ቅድሚ እግዚኣብሔር ከመይ ገይረ ክቐውም እየ ኢልካ ብዛዕባ ነብስኻ ምሕሳብሲ፣ ሃተው ዘየድልየካን ዘየድልየካን። እዚ ስለዚ ኣብዚ ምእንታን ክንትንከፍ ነብስና ከነድሕን፣ ነብስና ናብ እግዚኣብሔር ከነቕርብ ሓደራ ዝብለኩም ንሱ እዩ። ከምቲ ንጦብያ ዝፈወሰ እግዚኣብሔር ዝፈወሰና፣ ከምቲ ንሳራ ካብ ጸላኢ ሰናይ ዝረሓቕና የድሕነና። ንሕና ድማ ርግኣት ሂቡና፣ ትዕግስቲ ሂቡና፣ ዓቕሊ ሂቡና ድማ ተነሲሕና ናብ እግዚኣብሔር ንቐርበሉ ልቦና፣ ንቐርበሉ ልቦና ይፍጠረና እግዚኣብሔር ኣምላኽና። ተነሲሕና ናብ እግዚኣብሔር ንቐርበሉ ልቦና ይፍጠረና። ከምቲ ደጋጊመ ዝዛረበኩም፣ ሓደ ሰብ ስነ ስርዓት ገይሩ እንድሕር ኮይኑ ምስ እግዚኣብሔር ይራኸብ እዩ። እንድሕር ስነ ስርዓት ጥሒሱ፣ ስነ ስርዓት ኣፍሪሱ ግን ብዝገበረ ይግበር ምስ እግዚኣብሔር ክራኸብ ኣይክእልን እዩ። ንሰብ ተታልሎ ኢኻ፣ ንሰብ ተዕሽዎ ኢኻ፣ ንሰብ ብገንዘብ ትጥብሮ ኢኻ። እግዚኣብሔር ግን ከምኡ ኣይኮነን። ከምኡ ይመስለና ኣሎ ግን ንሕና። ከምኡ ይመስለና ኣሎ። ዋላ ካህናት፣ ዋላ መራሕቲ ሃይማኖት፣ ዋላ ዲያቆናት ኣብ ዘይምልከቶም ኣትዮም ሃተው ይብሉ። ዘስልጥዎ ነገር የለን። ምኽንያቱ እቲ እግዚኣብሔር ዝሓሰቦ ክውድኦ እዩ። እቲ እግዚኣብሔር ዝበሎ ነገር ክገብሮ እዩ። እንታይ ደኣ? ሰባት ይፈላለዩ፣ ሰባት ይጻረሩ፣ ገለ ከምዚ ኢሉ፣ ገለ ከምዚ ኢላ ተባሂሉ ንሓቂ ይፈላለ ሰብ። ካብቲ ናይ እግዚኣብሔር ሓሳብን መገድን ግን ዋላ ሓንቲ ከስልጥዎ ዝኽእል ነገር የለን። እንታይ ደኣ? ስለዚ እዚ እዩ እቲ ክንገብሮ ዝግባኣና ንሕና። ንየሉ፣ ንተባህሉ፣ ንኸምዚ ተዘይኮይኑ ቁም ነገር የብሉን ካብ ባእሲ፣ ቁም ነገር የብሉን ካብ ፍልላይ፣ ቁም ነገር የብሉን ካብ ዓሌት። እንታይ ደኣ? ንሕና ደቂ ክርስቶስ ኢና። ደቂ ክርስቶስ እንድሕር ኮይና በታ ክርስቶስ ዮሃንስ እንታይ ኢሉ? ከምቲ ክርስቶስ ዝነበሮ ከምቲ ዝገበሮ ክንነብር እዩ ዝግባኣና እዩ። ከምቲ ክርስቶስ ዝነበሮ ከምቲ ዝገበሮ ክንነብር ዝግባኣና እዩ። ስለዚ እግዚኣብሔር ዝመጽእ ዘሎ ዮሃንስ ንዓና ዝኾነ ዮሃንስ ይግበሮ፣ ንዓና ዝኾነ ኣብርሃም ይግበረልና። ከምቲ እስራኤላውያን 430 ዓመት ኣብ ስደት ነዊሕ ዓመት ተቐሚጦም ኩሎም ንዓዶም ተመልሱ፣ ንዓድኹም ተመልሱ ዝብል ኣዋጅ ብእግዚኣብሔር የምጽኣልና። ከምቲ ኩሉ ሻዕ ድማ ነቶም ኣብቲ ሃገርና ዘለዉ መራሕቲ ድማ ንህዝቦም ዝኸውን ኣእምሮ ኣብ ልቦም ይስኩዓሎም እግዚኣብሔር። ህዝቦም ረጊኡ ዝቕመጠሉ፣ ቀሲኑ ዝቕመጠሉ መንፈስ የሕድረሎም እግዚኣብሔር። ስለዚ ንሕና ክንገብሮ ዝግባኣና ጸሎት እሱ እዩ። እቲ ኣብ ስልጣን ዘሎ መራሒ ዘሎ እግዚኣብሔር ሕሹም ኢሉ ምህር ክህቦ ይኽእል እዩ። ያረሶም ምክሮም ራእይቱ ምክር ስለ እግዚኣብሔር ይህሉ ኣሎ። እግዚኣብሔር ድሕሪ ምክሪ ዘይህቡ ኩሉ ብላሽ እዩ። ዋላ ሃተው ትብልካ፣ ዋላ ትዕልካ፣ ዋላ ትብልካ፣ ዋላ ተተዋጋእካ ብዘይ ምክሪ እግዚኣብሔር ዋላ ሓንቲ ነገር ክገብር ኣይክእልን። ኣሞ ምክሪ ንህዝቦም ዝኸውን እዚ ኩሉ ፈቐዶ ፋሕፋሕ ዝብል ዘሎ ሲ ምክሪ ሂቡ እግዚኣብሔር ናብታ ዓዱ ኣብታ ጥዕምቲ መሬቱ ዝምለሰሉ ልቦና ይሃቦ እግዚኣብሔር። ኣብታ ምድራ ባረኸና ምሰና ሰማንያ ልቦና ሕድረና መዓት ይብልና ምሕረት ይበለና። ናይ ቅዱስ ሩፋኤል መልኣክ በረከት ይሕድረና። ኣብ ሰማዕናዮ ሕድረና ሰሚዕና ኸዓ ኣብ ንሱስ ወራ ስብሓና ኣብ ሰማያት።